ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲነማ ሰመረ። ኣብ ታሪክ ቅድድም ብሽክለታ ኣፍሪቃ ቅድሚ ሕጂ ብዝኾነ ተቐዳዳማይ ወይ ድማ ተቐዳዳሚት ተበጺሑ ዘይፈልጥ ታሪክ ዝሰነደ ተቐዳዳሚት እያ። ነታ ናይ ነፍሲ ወከፍ ሕልሚ ኣፍሪቃዊ ተቐዳዳማይ ዝኾነት ብጫ ማልያ ቱር ደ ፍራንስ ንኣርባዕተ መዓልትታት ተኸዲናታ። ብዘይካዚ ኣብቲ ብግድምንኡን ብዝሽፍኖ ርሕቀትን ኣብ ቅድሚት ካብ ዝስርዑ ውድድራት ዝኾነ ናይ ሞኒመንት ውድድር ክትዕወት ዝኸኣለት ብሕታዊት ኣፍሪቃዊት ተቐዳዳሚት ብሽክለታ እያ። እዛ ተቐዳዳሚት ኣብ ግዜ ህጻንነታ ቀጻልነት ህይወታ ኣብ ሓደጋ ኣትዩ ዝነበረን ብተኣምር ተላዒላ ኩርዓትን ሓበንን ኣፍሪቃ ክትከውን ዝበቕዐት እያ። ኣብዚ ሎም ዓመት ንፈለማ ግዜ ኣብ ኣህጉር ኣፍሪቃ ዝካየድ ሻምፒዮን ቅድድም ብሽክለታ ዓለም ንኣህጉር ኣፍሪቃ ጋማ ዓወት ከግዝማ ትጽቢት ዝግበረለን ኣፍሪቃውያን ተቐዳዳሚት እያ። ማውሪሻዊት ሜሪ ፓትሪሽያ ኪምበርለይ ሌኮርት። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ፣ ንሎሚ ኣብቲ ካብ 26 ሓምለ ክሳብ 3 ነሓሰ ንራብዓይ ግዜኡ ዝተኻየደ ቱር ደ ፍራንስ ደቂ ኣንስትዮ ኣብ ኣርባዕተ መድረኻት ብጫ ማልያ ዝለበሰት ኣፍሪቃዊት ተቐዳዳሚት ኪም ሌኮርት ድሕረ ባይታኣን ኣመጻጽኣኣ ናብ ቅድድም ብሽክለታ ንተቐዳደምቲ ደቂ ኣንስትዮ ብሽክለታ ሃገርና መሃሪ ኮይኑ ስለ ዝረኸብክዎ ምስዛ ተቐዳዳሚት ዘላሊ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። ማውሪሻዊት ኪም ሌኮርት ድሕሪ ምዝዛም ካልኣይ መድረኽ ቱር ደ ፍራንስ ብጫ ማልያ ድሕሪ ምኽዳና ብሓጎስ ብዝመልአ ገጻ ተሰንያ ኣብ ዝሃበቶ ቃል፣ ነዛ ማልያ ኣብ ዝባነይ ምኽዳነይ ሕልመይ ከም ዝተጋህደ እዩ። ኣብ ሳልሳይ መድረኽ እታ ናይ ግዜ ንእስነተይ ሕልሚ ዝነበረት ብጫ ማልያ ተኸዲነ ጸወታይ ከካይድ ምዃነይ ሕልሚ ጋህዲ ከም ዝገበርኩ ብምባል ንሓጎሳ ገሊጻ። እዛ ጓል 29 ዓመት ተቐዳዳሚት ኣብ ደረጃ ፕሮፌሽናል 18 ኣዋርሕ ጥራይ ገይራ። ሌኮርት ዝሓለፈ ዓመት ናብ AG ኢንሹራንስ ሶዳል ድሕሪ ምፍራማ ካብ ደቂ ተባዕትዮን ደቂ ኣንስትዮን ደቂ ማውሪሽስ እታ ናይ ፈለማ ኣብ ዝለዓለ መድረኻት ቅድድም ብሽክለታ ክትሳተፍ ዝበቕዐት ተቐዳዳሚት እያ። ብዘይካዚ ሌኮርት ናይ ፈለማ ኣፍሪቃዊት ንናይ ሞኒመንት ውድድር ክትዕወተሉ ዝበቕዐት እውን እያ። ሌኮርት ኣብ ካልኣይ መድረኽ ቱር ደ ፍራንስ ብጫ ማልያ ድሕሪ ምኽዳና እውን ኣብ ታሪክ ቅድድም ብሽክለታ ኣፍሪቃ ብደቂ ተባዕትዮ ኮነ ብደቂ ኣንስትዮ ናይ ፈለማ ንመራሒ ናይቲ ዝዓበየ ናይ ውድድር ብሽክለታ ዓለምና ቱር ደ ፍራንስ እትወሃብ ብጫ ማልያ ዝተኸድነታ ተቐዳዳሚት እያ። ነዚ ታሪክ ምስርሐይ ይሓልም ከይህሉ ሓደ ካባኻትኩም ክጸፍዓኒ ምደለኹ ክትብል እያ ነቲ ሕልሚ ጥራይ ዝመስል ብዝኾነ ኣፍሪቃዊ ተቐዳዳማይ ኮነ ተቐዳዳሚት ክብጻሕ ዘይተኻእለ ታሪክ ምስርሓ ምእማን ከም ዝኣበያ ንምግላጽ ዝተጠቕመትሉ ቃል እዩ። ክሳብ ንቱር ደ ፍራንስ ኣብ ናይ ግዜ ምምራሕ ዝበጽሐ ጉዕዞ ህይወት ቅድድም ብሽክለታ ኪም ሌኮርት ዘይልሙድን ዝተፈልየን እዩ። እዛ ተቐዳዳሚት ሓደ እዋን ብሕማም ዓሶ ዝተጠቕዐትን ክሳብ ካብ ኮረሻ ብሽክለታ ምውራድ ዝበጽሐትን ትጻወተለን ክለባት ክትደሊ ሃሰው ዝበለትን ኣብ ቱር ደ ፍራንስ ድማ ፍሉይ ምዕራፍ ዝገንጸለትን ተቐዳዳሚት እያ። ብዝያዳ ብኪም ሌኮርት እትፍለጥ ብ23 መጋቢት ኣብ ካልኣይቲ ዝዓበየት ከተማ ማውሪሽስ ዝኾነት ኩረፒፐ ዝተወልደት ሜሪ ፓትሪሽያ ኪምበርለይ ናይ ንእስነት ግዜኣ ብገማግም ባሕርን ኮኮናትን ዝመልአ ከም ዝነበረ እናተጫረቐት ትዕልል። ሌኮርት ወላዲኣ ናይ ፈረንሳ ዘርኢ ሓረግ ዘለዎ ማውሪሻዊ ክኸውን እንከሎ፣ ወላዲታ ድማ ስኮትላንዳዊት እያ። እዛ ተቐዳዳሚት ጓል 3 ዓመት ኣብ ዝነበረትሉ ግዜ ቀጻልነት ህይወታ ኣብ ሓደጋ ኣትዩ። እዛ ህጻን ምስ ስድራ ቤታ ናብ መበቆል ዓዲ ናይ ወላዲኣ ዝኾነት ፈረንሳ ድሕሪ ምጋሻ ብሕማም ዓሶ ተለኺፋ ክሳብ ሃለዋታ ዘይትፈልጠሉ ደረጃ በጺሓ። ኣብቲ ግዜ ድማ ወለዳ 10% ጥራይ ብህይወት ናይ ምጽናሕ ዕድል ከም ዘለዋ ተሓበሮም። ብዛዕባ እቲ ግዜ እንድሕሪት ተመሊሳ ከተዘንቱ እንከላ ኣብ ፈረንሳ ዓሶ እንታይ ምዃኑ ዝኾነ ኣፍልጦ ኣይነበሮምን። ብቐጻሊ ረስኒ ምዃኑ ጥራዮም ዝዛረቡ ነይሮም። በዚ ምኽንያት ሕማመይ ክፈልጡ ግዜ በሊዖም። ብሰንኪ ምድንጓያቶም ድማ እቲ ሕማም ናብ መላእ ኣካላተይ ኣስፋሕፊሑ ትብል ሌኮርት። ብተኣምራት ሓካይም ድሕሪ ዝገበሩላ ሓያል ክንክን ንሞት ስዒራ ዳግማይ ነዛ ቀቢጻታ ዝነበረት ዓለም ክትሪኣ በቒዓ። ወላዲኣ ንላ ፓሪዝያን ኣብ ዝገለጾ ዝኽሪ ንእስነት ሌኮርት ድሕሪ እታ ዝሓወየትላ መዓልቲ ኣብ ኮሪዶር ናይቲ ሕክምና ብሽክለታ ክትዝውር ክኢላ ክብል ገሊጹ። ንብሽክለታ ዝተፈጠርኩ ኮይኑ ይስምዓኒ ትብል ድማ ሌኮርት። ሌኮርት ብጽልዋ እቲ ኣቐዲሙ ተቐዳዳማይ ብሽክለታ ዝነበረ ዓቢ ሓዋ ጓል 12 ዓመት ምስ ኮነት እያ ብሽክለታ ተገዚኣትላ። ኣብቲ ዝዓበየትሉ ከባቢ ብሽክለታ ዝወዳደራ ደቂ ኣንስትዮ ብዘይምንባረን ክሳብ ናብ ደቡብ ኣፍሪቃ ተምርሕ ምስ ደቂ ተባዕትዮ ደቂ ሃገራ እናተወዳደረት እያ ዓብያ። ኣብ ደቡብ ኣፍሪቃ ድማ ኣብዚ ሎሚ ብደረጃ ኣህጉር መዳልያታት ክሳብ ምሕፋስ ዝበጽሐትሉ ውድድራት ማውንቴን ባይክ ክትወዳደር ጀሚራ። ኣብ 2015 ኣብ መበል 19 ዓመት ዕድሚኣ ሌኮርት ናብታ ኣብ ናይ UCI ናይ ጽርግያ ውድድራት ትወዳደር ዝነበረት ብሪጣንያዊት ጋንታ ማትሪክስ ፊትነስ ፈሪማ። ኣብቲ ንፈለማ ዝተወዳደረትሉ ናይ ዓባይ ብሪጣንያ ናይ ደቂ ኣንስትዮ ዙር ድማ ካብ ዕውትቲ ናይቲ ውድድር ብልዕሊ 1 ሰዓት ድሒራ ኣብ መወዳእታ ደረጃ ተሰሪዓ። ኣብ ዝቐጸለት ዓመት ናብ ስጳኛዊት ጋንታ ቢዛኪያ ዱራንጎ ተጸንቢራ። ምስዛ ጋንታ ብምዃን ኣብ ጂሮ ዲ ኢታልያ ናይ ምስታፍ ዕድል እኳ እንተረኸበት፣ ኣብ ካልኣይ መዓልቲ ናይቲ ውድድር ብዘጋጠመ ሓደጋ ካብቲ ውድድር ተኣልያ። ሌኮርት ነቲ ግዜ እንድሕሪ ተመሊሳ ክትዝክሮ እንከላ፣ ኣብቲ ግዜ ነገራት ጽቡቕ ይኸዱለይ ኣይነበሩን። ኣብ ዝኣተኽዎ ውድድር የቋርጽ ወይ ድማ ናይ መወዳእታ ደረጃ ይሕዝ ነይረ። ክዝክሮ ዝደሊ ዝኽሪ ኣይኮነን ዘለኒ ድማ ትብል። ሌኮርት ድሕሪ ፍሹል ናይ ጂሮ ዲ ኢታልያ ተመክሮኣ፣ በቲ ሓደ እዋን ልዑል ፍቕሩ ዓሲልዋ ዝነበረ ውድድራት ብሽክለታ ተበሳጭያ ናብ ደቡብ ኣፍሪቃ ተመሊሳ ሓድሽ ህይወት ጀሚራ። ናይ ኤውሮጳ ሕልማ ዘብቅዐ ሌኮርት ሳንጣ ጠርኒፋ ናብ ደቡብ ኣፍሪቃ ድሕሪ ምምላሳ፣ ኣብ ዝቐጸሉ 7 ዓመታት ማለት ካብ 2017 ክሳብ 2023 ናብ ውድድራት ማውንቴን ባይክ ተመሊሳ፣ ንከም ኬፕ ኢፒክን ስዊስ ኢፒክን ዝኣመሰሉ ዓበይቲ ውድድራት ማውንቴን ባይክ ተዓዊታትሎም። ኣብ ትርፊ ግዜኣ እውን ክሳብ ዓራይት ብሽክለታ ቺክሊስታ ኮይና ሰሪሓ እያ። ኣብዚ ግዜ ሳሕቲ ኣብ ውድድራት ኮመን ዌልዝ ሻምፒዮን ኣፍሪቃን ሻምፒዮን ማውሪሽየስን ትወዳደር ነይራ። ኣብ ክራማት 2023 ሌኮርት ብሓገዝቲ ኣብቲ ዓመት ዝተመርዓወቶ በዓል ቤታ ኢያን ፒዩናር ተተባቢዓ ናብቲ ዝፈሸለትሉ ናይ ጽርግያ ውድድራት ብሽክለታ ክትምለስ ድልውነታ ኣረጋጊጻ። ኩሉ ናይ ማውንቴን ባይክ ሕልምታተይ ጨቢጠ። ስለዚ ሓድሽ ብድሆ የድልየኒ ነይሩ። በዓል ቤተይ ኣብ ወርሒ ነሓሰ ናብ ክለባት ብመንገዲ ኢሜይል ተፈርመኒ ጋንታ ክደልየለይ ጀሚሩ። ዝሓለፈ ዓመት ጋንታ ምስ ረኸብኩየ ኣብ ዝሓለፈት ዓመት ጋንታ ክደሊ ማዕረ ክንደይ ደንጒና ከም ዝነበርና በሪሁለይ። ኣብ ወርሒ መጋቢት ናይ ዝሓለፈ ዓመት እየ ምስ AG ኢንሹራንስ ሶዳል ውዕል ኣሲረ። እቲ ዕድል ብኸመይ ከም ዝረኸብክዎ ኣይፈልጥን። ምናልባት ልክዓዊ ሰብ ኣብ ልክዓዊ ግዜ ረኺበ ይመስለኒ ትብል ሌኮርት። ሌኮርት ልክዓዊ ሰብ ረኺበ ትብሎ ዘላ ኣብዚ ግዜ ናይዛ ትወዳደረላ ዘላ ጋንታ AG ኢንሹራንስ ሶዳል ማናጀር ኮይና ትርከብ ናታሻ ክናቨን ደን ኡነን እያ። ፈለማ ምስ ረኸብክዋ ካብተን ኣብ መገብቲ ጋንታ ዝነበራ ተቐዳደምቲ ብዕድመ ዝዓበየት ነይራ። ትሃርሞ ዝነበረት ቁጽሪ ጥራይ ኣይኮነን ከምልጣ ክኢሉ። ኣወዳድራኣ፣ ንቕሓታ፣ ተወፋይነታን ጥዑም ጠባያን። ካብዚ ብተወሳኺ ኣዝዩ ብሉጽ ዝኾነ ኩነተ ኣእምሮ ዝነበራ ተቐዳዳሚት እያ። ኪኖ ቁጽርታት ዘለዎ ተቐዳዳማይ የዒንትኻ ኣስሊኹካ ምስ እትዕዘብ ከም ናይ ሌኮርት ተውህቦ ናይ ጸወታ ርድኢትን ዘለዋ ተቐዳዳሚት ኢኻ ትረክብ ክትብል ትገልጻ ናታሻ ክናቨን ደን ኡነን ንሌኮርት። ሌኮርት ኣዋርሕ ድሕሪ እቲ ናብ AG ኢንሹራንስ ምጽንባርያ ዓበይቲ ዓወታት ክትሓፍስ ጀሚራ። ኣብ ሰነ 2024 ኣብ ሻምፒዮን ማውሪሸስ ንናይ ጽርግያን ናይ ውልቂ ናይ ግዜ ውድድራትን ደሪባ ተዓዊታትሎም። ሌኮርት ኣቐዲማ ኣብ 2016 ከምኡውን ኣብ 2019 ክልተ ግዜ ዘውዲ ሻምፒዮን ማውሪሸስ ደፊኣ እያ። ኣብ ሓምለ 2024 ናይ ፈለማ ናይ ግራንድ ቱር ናይ መድረኽ ዓወታ ብመንገዲ ሻምነይቲ መድረኽ ጂሮ ዲ ኢታልያ ተጎናጺፋ። ኣብ ዝሰዓበ ውድድር ቱር ደ ፍራንስ ደቂ ኣንስትዮ እውን ኣብ ሓንቲ መድረኽ ራብዓይ ተርታ ክትሕዝ ክኢላ። ቅድሚ ምጅማር ቱር ደ ፍራንስ ናይዚ ዓመት ኣብ ሃገራ ማውሪሸስ ኣብ ዘካየደቶም ናይ ጽርግያን ናይ ውልቂ ናይ ግዜ ውድድርን ሻምፒዮን ናይቲ ሃገር ንክልቲኡ ደሪባ ተዓዊታትሉ እያ። ሌኮርት ቅድሚ ምጅማር ቱር ደ ፍራንስ ናይዚ ዓመት ኣብ ሃገራ ማውሪሸስ ኣብ ዘካየደቶም ናይ ጽርግያን ናይ ውልቂ ናይ ግዜ ውድድርን ሻምፒዮን ናይቲ ሃገር ንክልቲኡ ደሪባ ተዓዊታትሉ እያ። ሌኮርት ኣብዚ ዓመት ኣብ ናይ ሞኒመንት ውድድር ሊየጅ ባስቶን ሊየጅ ካብታ ኣርባዕተ ተቐዳደምቲ ሃዲመናላ ዝነበረት ጉጅለ ብቕጽበታዊ ውድድር ቀዳመይቲ ኮይና ብምዕዋታ፣ ቅድሚ ሕጂ ብወዲ ተባዕታይ ኮነ ብጓል ኣንስተይቲ ኣፍሪቃውያን ተቐዳደምቲ ተበጺሑ ዘይፈልጥ ናይ ሞኒመንት ዓወት ብምምዝጋብ ታሪኽ ሰሪሓ። ናይ ፈለማ ኣፍሪቃዊት ተዓዋቲት ሞኒመንት ምዃና ድማ ድሕሪ እቲ ውድድር ከም ዝፈለጠት እያ ትገልጽ ሌኮርት። ነቲ ውድድር ክትዕወት እንከላ ንሻምፒዮንነት ሃገራ ኣፍልጦ ዝህባ ብማልያ ማውሪሸስ ዝተሰርሐ ማልያ ጋንታ ለቢሳ ዝተወዳደረት ብምንባራ ድማ ስም ማውሪሸስ ኣብ ቅድድም ብሽክለታ ዓለም ክስመረሉ ጀሚሩ። ማዕከናት ዜና ዓለም ሓንቲ ኣፍሪቃዊት ደሴት ኣብ ዓውዲ ቅድድም ብሽክለታ ዝበለጸት ተቐዳዳሚት ኣፍርያ ክብላ ዓምድታተን ብስምን ምስልን ሌኮርት መልኦኦ። ስምን ታሪኽን ሌኮርት ብዝያዳ ኣብ ዓለም ክዝመር ዝጀመረ ድማ ኣብቲ ንኣርባዕተ መድረኻት ብጫ ማልያ ዝለበሰትሉን ኣብ ሓደ መድረኽ ድማ ናይ መድረኽ ዓወት ቱር ደ ፍራንስ ዝተጎናጸፈትሉን ቱር ደ ፍራንስ 2025 እዩ። ሌኮርት ነዚ ኩሉ ታሪኽ ሰሪሓ ነቲ ውድድር ካብ ዝተዓወተትሉ ፈረንሳዊት ኣባል ቲም ቪዝማ ፓውሊን ፌራንዶ ፕሬቮርት ብ32 ደቂቕን 45 ካልኢትን ድሒራ መበል 16 ተርታ ሒዛ ውድድራ ዛዚማ። ዳይሬክተር ጋንታ ኤጂ ኢንሹራንስ ሶዳል ጆሊ ዴሆር ብዛዕባ ሌኮርት ክትዛረብ እንከላ ኣብ ሞያኣ ኣበርቲዓ ትሰርሕ ተቐዳዳሚት እያ። ኣብ ሓጺር ግዜ ብዙሕ ዝተማሃረትን ቅልጡፍ ዕቤት ዘምጽአትን ተቐዳዳሚት እያ። ምስኣ ምስራሕ ዓቢ ኩርዓት እዩ ዝፈጥረለይ ብምባል ኣብ ልዕሊ ኪም ሌኮርት ዘለዋ ኣድናቖታ ትገልጽ። እምበኣርከ ዝኸበርኩም ተኸታተልቲ ናይ ሎሚ ትሕዝቶና ኣብዚ ዛዚምና ኣለና። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።